መብዛሕትእና ተምሪ ንበልዕ ዘለና ይመስለና እቲ ሓቂ ግን ንጥዕናና ንጎድኦ ኢና ዘለና ከመ እዩ እቲ ንበልዖ ተምሪ ካብ መድሓኒት ናብ መርዚ ዝቕየር ብዙሕ ሰብ ተምሪ ኣብ ዝበልዓሉ እዋን ዝፍጽሞም 10 ስሕተታት ኣለዉ ሰላም ኣሕዋተይ ከመይ ቀኒኹም ሎሚ ሓደ ዓብይ ሕቶ ክሓተኩም እስኪ ተምሪ ጥዕና ድዩ ዝባል ወይስ ሕማም ሽኮር የጋድድ ወይ ጥዕና ልቢ ይሕግዝ ወይ ክብደት ይውስኽ እቲ መልሲ ኣብቲ ፍረ ጥራሕ ዘይኮነስ ኣብቲ ንስኹም እትበልዕሉ ኣገባብ እዩ ዘሎ ኣብ ዝሓለፈ ቪድዮና ብዛዕባ እቶም ንጥዕናና ኣገደስቲ ዝኾኑ መባእታዊ ረብሓታት ተምሪ ርኢና ነርና እቲ ቪድዮ ተምሪ ንምንታይ ክንበልዕ ከም ዘለና ዘምህር መሰረታዊ ዝኾነ ዘይረኣኽምዎ ድማ ክትሪእዎ ይመክር ብድሕሪ እቲ ቪድዮ ድማ ብዙሓት ኣሕዋተይ ካብቲ ቪድዮ ብዙሕ ከም ዝተረባሕኩም ብዙሕ ጥቕሚ ከም ዝረኸብኩምሉ ድሕሪ ምኽባር ብዙሓት ኣሓትን ኣሕዋትን ብዙሕ ሕቶታት ኣልዒሎም ነይሮም ንኣብነት ርሑስ ተምሪ ድዩ ወይስ ደረቕ ይበልጽ ምስ ኣየናይ ምብላዕ ድዩ ዝበለጸ ረብሓ ክንረክብ ንኽእል ወይስ ኸመይ ንዝብሉን ካልኦትን ብዙሓት ሕቶታትን ተላዒሎም ነይሮም ስለዚ ሎሚ ብዝርዝር ክንምልሶም ኢና እቲ ተምሪ ካብ መድሃኒት ናብ መርዚ ዝቕየረሉ ምኽንያታትን መፍትሕታትን ቅድሚ ምርኣይና እስኪ እቲ ኣብ ዝሓለፈ ሕቶታት ተላዒሎም ዝነበሩ ኣብርሄ ክሓልፍ በቲ ርሑስ ድዩ ወይስ ደረቕ ተምሪ ዝበለጸ ኢልኩም ዝሓተትኩም ንሕቶ ክጅምር መልሱ ከም ድሌትኩም እዩ ርሑስ ተምሪ ኣብ እንምገበሉ ፍኹስ ዝበለ ሓይልን ብዙሕ ቫይታሚንስን እንተደሊኹም ርሑስ ተምሪ ምረፁ ክብደት ንምቁፃር እውን ርሑስ ተምሪ ዝበለጸ እዩ ደረቕ ተምሪ ትመርፁ ድማ ንነዊሕ ግዜ ዝጸንሕ ሓይሊ ዝያዳ ፋይበርን ማዕድናትን እንተደሊኹም ደረቕ ተምሪ ምምራፅ ይከኣል እዩ ስለዚ ካብ ክልቲኡ ርሑስ ተምሪ ይኹን ደረቕ ተምሪ ክልቲኦም ዕዙዝ ጥቕሚ ኣለዎም ማለት እዩ ግን ኸ እቲ ዝዓበየ ሚስጥር ርሑስ ወይ ደረቕ ካብ ምምራፅ ዘይኮነስ እቶም ሕጂ ክንሪኦም ዝግበአና 10 ስሕተታት ተምሪ ኣብ ምምጋቦም ብምርሓቕ እዩ እቲ ሓቀኛ ረብሕኡን ሓይሉን ጥቕምን ተምሪ ክንጥቀመሉ ንኽእል እምበኣር ሓደ ዓብይ ሓቂ ኣሎ ተምሪ መድሃኒት ክኸውን ዝኽእል ብልክዕ ኣገባብ ክንበልዖ ከለና ጥራሕ እዩ ብዙሓት ሰባት ተምሪ እናበልዑ ረብሕኡ ዘይረኽብሉ ብድሕሪኡ ድማ እቲ ዝኸፍአ ድማ ጥዕንኦም ዝጎደሉ 10 ስውራት ስሕተታት ኣለዉ እሞ ሎሚ ነቶም ዝሓለፈ ትምህርትና ብግብሪ ንምቕያር እዞም 10 ስሕተታት እንታይ እዮም ካብዞም ስሕተታት እዚኦም ብኸመይ ንርሓቕ ብዝርዝር ክንሪኦም ኢና እሞ ካብ ስሕተት ሓደ ክንጅምር ከለና ከም ዝፍለጥ ተምሪ ጥዑይ ጥራሕ ዘይኮነስ ሓይሊ ዝህብ ሕርሲ ዘቃልል ሕፅረት ደም ዝፍውስ ንወሲባዊ ጥዕና ዝድግፍን ናይ በረኻ ወርቂ እዩ ግን ሓደ ሓቂ ግን ክነግረኩም መብዛሕትእና ተምሪ ክንበልዕ ከለና ብንገብሮም 10 ዓበይቲ ስሕተታት ጥራይ ነቲ ክንረኽቦ ዝነበረና ዓብይ ናይ ጥዕና ረብሓ ነጥፍዎ ኣለና እወ እቲ መድሃኒት ክኾነኩም ዝነበረ ፍረ ብሰንኪ ውሑዳት ስሕተታት ጥራይ ንዓቐን ሽኮር ደምኹም ብሃንደበት ክሰቕሎ ወይ ንኽብደትኩም ከም ዝንፋሕ ክገብሮ ይኽእል እዩ ሎሚ እምበኣር ነቶም 10 ዓበይቲ ጌጋታት ምስ ሳይንሳዊ መርትዖታት ኣሲርና ክንዛረብ ኢና ብፍላይ እታ መበል 10 ስሕተት መብዛሕትእና ድሕሪ ጾም ወይ ቁርሲ ብዘይ ምስትውዓል ንገብራ ብሓቂ ክንጥንቀቐላ ይግባእ እሞ ተኸታተሉኒ ክሳብ መወዳእታ ሓቢርኩም ንጽንሑ ናብቶም ዓበይቲ 10 ስሕተታት ኣብ ንኣቱ በቲ ቀዳማይ ስሕተት ክንጅምር ከለና ተምሪ ካብ ዕዳጋ ኣምፂኻ ብቐጥታ ናብ ኣፍኻዶ ተእትዎ ወይስ ተሓጽቦ እታ ቀዳመይቲ ስሕተት ኣብዚኣ እያ ትጅምር ከም ዝፍለጥ ተምሪ ናይ ተፈጥሮ ባትሪ ሓይሊ ሓጋዚ ጥዕና መዓንታ እዩ ክንብሎ ንኽእል ኣብ ውሽጢ ተምሪ ፋይበር ስለ ዘሎ ንስራሕቲ መዓንጣና የቃላጥፍ እዩ እሞ ተምሪ ክንሪኦ ከለና ጡር ይመስለና ግን እቲ ተጠዋቃይ ባህሪኡ ንባክቴርያን ሓመድን ከም ማግኔት ይስሕቦ ከይሓፀብካ ምብላዕ ማለት ሓመድን ባክቴርያን ብቐጥታ ናብ መዓንጣኻ ምእታው ማለት እዩ ስለዚ ቅድሚ ምጥቃምና ብኣግባቡ ክፀራ ኣለዎ ተምሪ ምስ ኣምፃናዮ ካብ ዕዳጋ ተምሪ ኣብ ውዑይ ማይ ክሕፀብ የብሉን ምክንያቱ እቲ ሽኮር ትሕዝትኡ ናይ ተምሪ ብውዑይ ማይ ክምጠጥ ቆርበቱ ክለኣቕ ስለ ዝጅምር ስለዚ ተምሪ ኣብ ተሓፅብሉ ዝሑል ማይ ተጠቐሙ ካልእ ንውሕድ ግዜ ጥራሕ ምጥላዕ ተምሪ ኣብ ማይ ተዘፍዚፉ ክጸንሕ የብሉን እንታይ ደኣ እንተይልና ን10-30 ሰከንድ ጥራይ ኣብ ኩባያ ማይ እቲኻ ብኢድኻ ብምውፃእ ኣብቲ ስንጠቐ ተሓቢኡ ዘሎ ሓመድ ክወፅእ ምግባር እዩ
ሳልሳይ ብጨርቂ ምድራስ ምስ ሓጸብካዮ ብኡ ንብኡ ብጽሩይ ጨርቂ ምድራስ እዚ ነቲ ተረፍ ዘሎ ባክተርያን ጠልን ንምውጋድ ይሕግዝ። ስለዚ ቅድሚ ምብላዕና ብኣግባቡ ክጸርእ ኣለዎ። ግን ኸ ተጠንቀቑ፣ ተምሪ ነዊሕ ግዜ ኣብ ማይ ኣይትዘፍዝፍዎ፣ ምክንያቱ ጥዕና ረብሕኡን ጣዕሙን ክባኽን ስለ ዝኽእል። ብዙሕ ዝሑል ማይ ንውሕድ ሕጽብ ኣቢልኩም ብጽሩይ ጨርቂ ብምድራስ ክትጥቀሙሉ ትኽእሉ ኢኹም። እዚ ስጉምቲ እዚ ካብታ ኣብ ተምሪ ዝዓርፉ ባክተርያታትን ሓመድን በረኻ ንኸብድኹም ይከላኸል እዩ። ናብቲ ካልኣይ ስሕተት ኣብ እንሰግር ድማ ተምሪ ኣብ ሙቐት እንተተቐሚጡ ብቕልጡፍ ይባላሾን ጣዕሙ ይቕይርን ጥራሕ ዘይኮነስ እቲ ኣብ ውሽጢ ዘሎ ጠቓሚ ፀረ መርዚ ወይ ድማ ፀረ አንቲኦክሲዳንት ይዕኖ እዩ። ስለዚ ተምሪ ነዊሕ ግዜ ልዕሊ ወርሒ ክንጥቀመሉ እንተደሊኹም ኣብ ፍሪጅ እንተተቐሚጥዎ ዝበለጸ እዩ። ንኣዝዩ ነዊሕ ግዜ ክትጥቀምሉ እንተደሊኹም ድማ ኣብ ፍሪዘር ክሳብ 1 ዓመት ክጸንሕ ይኽእል እዩ። ዝገርመኩም ነገር ተምሪ ፍሉይ ባህሪ ኣለዎ። ኣብ ፍሪዘር ኣትዩ ከም በረድ ኣይተርርን እዩ። ስለዚ ጣዕሚ ከይቀየረ ነዊሕ ግዜ ይጸንሕ ማለት እዩ። ካልእ ክርሳዕ ዘይብሉ ተምሪ ኣየር ንኸይእቱ ወትሩ ብዝተዓሸገ መትሓዚ ሸፍንዎ። ምክንያቱ ተምሪ ሽታ ካልእ ምግብታትን ናይ ምስሓብ ባህሪ ኣለዎ። እዚ ማለት ምስ ሽጉርቲ ወይ ካልእ ሓያል ሽታ ዘለዎም ምግቢ ብዘይ መሸፈኒ እንተቐሚጥኹምዎ ጣዕሙ ክባላሾ ይኽእል እዩ። ስለዚ ወትሩ ኣየር ንኸይእቱ ብዝተዓሸገ መትሓዚ ሸፍንዎ። እሞ ተምሪ እዚ ኩሉ ረብሓ እንዳሃለዎ ግን ስለምንታይ እዩ ገሊኡ ሰብ ተምሪ በሊዑ ክብደቱ ብዘይተጸበዩ መንገዲ ዝውስኽ? እቲ ሚስጥር ኣብዚ ዝቕጽል ነጥቢ ኣሎ። ብዙሓት ሰባት ተምሪ ጥዑም ምግቢ ኢሎም ብዘይገደብ ይበልዕዎ እዮም። ግን ከዓ ሓደ ሚስጥር ኣሎ። ሓደ ዓብይ ተምሪ ኣስታት 66 ካሎሪ ክህልዎ ከሎ 5 ፍረ ተምሪ ምብላዕ ማዕረ ልክዕ ከም ሓደ ዓብይ ሰሓነ ሩዝ ጻዕዳ ምርካብ ማለት እዩ። ስለዚ ተምሪ ከም ጣዕሞት እናወሰድኩም ካልእ ምግቢ ትበልዑ እንተድሊኹም ክብደትኩም ዘይተጸበኹምዎ መንገዲ ክውስኽ እዩ። እቲ ብልሓት ተምሪ ንባዕሉ ከም ሓደ ክፋል ምግቢ ጌርካ ውሰዶ እዩ። እዚ ማለት ተምሪ ከም ጣዕሞት ኣይትረአዮ። 5 ዓበይቲ ተምሪ ማለት ሙሉእ ቁርሲ እዩ። ናብ ራብዓይ ስሕተት ክንኸይድ ከለና ድማ ተምሪ ልዑል ተፈጥሮ ሽኮር ስለ ዘለዎ ሓይሊ ብምሃብ ድቃስ ከይኻልአኩም ቅድሚ ምድቃስኩም ሰዓታት ኣቐዲሙ ኣቢልኩም ብልዕዎ። ማለት ተምሪ ልዑል ኢነርጂ ስለ ዘለዎ ልክዕ ከም ናይ ጀት ነዳዲ እዩ። ምሸት ተምሪ ምብላዕ ማለት ድቃስ ኣብ ዝመጸሉ ሰዓት ንኣካላትካ ተስእ ስራሕ ኣለካ ኢልካ ናይ ሓይሊ መልእኽቲ ምስዳድ ማለት እዩ። ስለምንታይ እዩ ድቃስ ዝኸልአና እንተይልና ተምሪ ምስ በላዕና እቲ ኣብ ተምሪ ዝርከብ ሽኮር ፍሩክቶስ ወይ ከዓ ግሉኮዝ ናብ ደም ይኣቱ። ሽዑ ኣካላትና ኢንሱሊን ዝበሃል ሆርሞን የፍሪ። እዚ መስርሕ እዚ ንሰውነትና ንጡፍ ከም ዝኸውን ስለ ዝገብሮ እቲ ድቃስ ዘድሊ ሜላቶኒን ዝበሃል ሆርሞን ብዝግባእ ከይሰርሕ ዕንቅፋት ይፈጥረሉ እዩ። ስለዚ እታ ዝበለጸት ሰዓት ተምሪ ብውህድ ካብ 2 ክሳብ 3 ሰዓታት ቅድሚ ምድቃስካ ክብላዕ ይምከር። እዚ ግዜ እዚ ኣካላትና ነቲ ሽኮር ኣሓቂቁ ንድቃስ ዝኸውን ህድኣት ንኽረክብ ስለ ዘኽእለና እዩ። እስኪ ሓንቲ ካልእቲ ደው ኢልኩም ሕሰቡ። ተምሪ ክትበልዑ ከለኹም ውሽጡ ትሪእዎ ዶ ወይስ ከይረኣኹም ኢኹም ትውሕትዎ? እዛ ስሕተት እዚኣ ድማ ንጥዕናኹም ከባላሹ ይኽእል እዩ። ስለዚ ናይ ሓምሻይ ስሕተት ኣብ እንርኢ ከዓ ኣብ ውሽጢ ተምሪ ንዓይንና ዘይረኣዩ ሓሳኹ ክህልው ስለ ዝኽእሉ ወትሩ ፈቲሽኩም ብልዑ። ተምሪ ብተፈጥሮ ምቁር ስለ ዝኾነ ኣናእሽቱ ሓሳኹ ባልዕን ናይ ምስሓብ ባህሪ ኣለዎ። መብዛሕትኡ ግዜ ውሽጡ ጽሩይ ክኸውን ይኽእል እዩ። ሓደ ግዜ ግን ንጥዕናኹም ዝዘርጎ ባልዕ ክትውሕጡ ትኽእሉ ኢኹም። ስለዚ ወትሩ ንተምሪ ኣብ 2 ከፊልኩም ውሽጡ ጽሩይ ምዃኑ ኣረጋጊጽኩም ብልዑ። ናብ ሻልሻይ ስሕተት ክንሰግር ከለና ድማ ተምሪ ብኣንቲኦክሲዳንት ወይ ከዓ ፀረ መርዝነት ሃብታም እዩ። ነዚ ረብሓ ንምርካብ ግን ምስ ማእኸላይ ሙቐት ዘለዎ ምግቢ ወይ ድማ ንበይኑ ክውሰድ ይምከር። ከመይ ማለት እዩ ንዝብል ብዝያዳ ግልጽ ንምግባር ተምሪ ከም ፎኖሊክ ኣሲድ ፍላቮኖይድ ዝበሃሉ ኣዝዮም ጠቐምቲ ንጥረ ነገራት ኣለዎም። እዞም ንጥረ ነገራት ኣብ ውሽጢ ሰውነትና ዘሎ መርዚ ወይ ሕማም ዘምጽኡ ዋዮታት ይቃለሱ። ግን ኸ ተምሪ ምስ ኣዝዩ ውዑይ ምግቢ ንኣብነት ምስ ዝፈልሐ ጸባ ወይ ኣብ ውዑይ ምግቢ እንተተጠቒምናሉ እቲ ልዑል ሙቐት ነቶም አንቲኦክሲዳንት ክቐትሎም ወይ ከዳኽሞም ይኽእል እዩ።
ስለዚ ምስ ማእኸላይ ሙቐት ክበሃል ከሎ ተምሪ ምስ ቡን ወይ ምስ ማእኸላይ ሙቐት ዘለዎ ጸባ ክውሰድ ከሎ ፀገም የብሉን። እቲ ስሕተት ተምሪ ኣብ ውሽጢ ዝፈልሐ ማይ ወይ ንነዊሕ ግዜ ምስ ዝበሰለ ማይ ጸባ ምውሳድ እቲ ዝዓበየ ፈሳሲ ዝኸውን ንጥረ ነገር ይባኽን ወይ ድማ የጥፍኦ ማለት እዩ። ካልእ ሓንቲ ሕቶ እስኪ ክሓተኩም፣ ንሕሙማት ሽኮርያ ተምሪ ምብላዕ ኩልኩል ድዩ ይመስለኩም? እወ እቲ ሓቂ ግን ካብቲ ይመስለኩም ዝተፈለየ እዩ እምበኣር ተምሪ ንበይኑ ክብላዕ ከሎ ንዓቐን ሽኮር ደም ብፍጥነት ክሰቕሎ ይኽእል እዩ። ምስ ፕሮቲን ከም ለውዝ ወይ ጸባ እንተበሊዕናዮ ግን እቲ ሽኮር ብሚዛን ተስተኻኺሉ ይኣቱ። ብዙሓት ሰባት ተምሪ ጥዑም ስለ ዝኾነ ጥራይ ይበልዕዎ፣ ግን ኸ ንበይኑ ክብላዕ ከሎ ንሽኮር ደምኩም ከም ሮኬት ብፍጥነት ክሰቕሎ ይኽእል እዩ። ስለዚ እቲ ምስጢር ኣብ ዘሎ ወትሩ ተምሪ ምስ ለውዝ ወይ ጸባ ብሓባር ብልዑ። እቶም ፕሮቲናት ናይ ለውዝ ወይ ናይ ጸባ ነቲ ሽኮር ከም ዘይህወኽ ብምግባር ንሰውነትኩም ቀጻልነት ዘለዎ ኢነርጂ ጥራይ ከም ዝረክብ ይገብርዎ። እዚ መልእኽቲ እዚ ብፍላይ ንሕሙማት ሽኮርያ ዘለኩም ሰባት ዝዓበየ ጥበብ እዩ። ናብ ታሽዐይቲ ስሕተት ኣብ ንኸይድ ከዓ ናይ ቆርቆሮ ተምሪ ምጥቃም። እዚ ናይ ቆርቆሮ ተምሪ ምጥቃም ተወሳኺ ሽኮር ዝተገበረሉ ተምሪ ካብ ተፈጥራዊ ንላዕሊ ጥዕና ይጎድእ እዩ። ናይ ቆርቆሮ ተምሪ ምጥቃም ልክዕ ከም ሜክኣፕ ዝተገበረሉ ምግቢ እዩ። ኣብ ደገ ኣዝዩ የንፀባርቕን ዝለበመ ይመስልን፣ ግን እቲ ሓቂ ንጣዕሙን ንመልክዑን ንምሕላው ተባሂሉ ብመዓር ወይ ብሽኮር ተለበጠ እዩ። ስለምንታይ እዩ ሓደገኛ እንተኢልና ተምሪ ንባዕሉ እኹል ሽኮር ኣለዎ። ኣብ ልዕሊኡ ተወሳኺ ሽኮር ወይ ከዓ ግሉኮስ ሲረፕ ምውሳኽ ግን ነቲ ፍረ ካብ መድሃኒት ናብ ሽኮር ቦምብ ይቕይሮ። እዚ ተወሳኺ ሽኮር ድማ ነድሪ ይውስኽ፣ ዓጽምን ቆርበትን ድማ ይጎድእ። እዚ ድሕሪ ምባልና ናብታ ብዙሕ ሰብ ዝጽበያ ነጥቢ ክመጽእ። ታሽዐይቲ ስሕተት ከዓ ድሕሪ ዓብዪ ምግቢ ብኡ ንብኡ ተምሪ ምብላዕ። ብዙሓት ሰባት ተምሪ ንወሲባዊ ዓቕምን ሓይልን ክሕግዞም ይምነዩ፣ ግን ኸ ጸጊቦም ከለዉ ብምብላዕ ነቲ ረብሓ የጥፍእዎ። ከብድኹም ብስጋ ወይ ብእንጀራ ጸጊቡ ከሎ ተምሪ እንተወሲኽኩምሉ ልክዕ ከም ኣብ ጸቢብ መንገዲ ዝኽሰት ሓደጋ ትራፊክ እዩ። እቲ ተምሪ ቀልጢፉ ክሓቅቕ ይደሊ፣ እቲ ከብዲ ምግቢ ግን መንገዲ ይዓጽ። እዚ ድማ እቲ ሽኮር ተምሪ ኣብ ከብድኹም ተዓጽዩ ንኽባላሾን ንከብድኹም ክነፍህን ይገብር። እቲ ዝበለጸ ግዜ ተምሪ ወይ ቅድሚ ምግቢ 30 ደቓይቕ ኣቐዲምኩም ወይ ድማ ድሕሪ ምግቢ 2 ሰዓታት ጸኒሕኩም ምብላዕ ኣዝዩ ወሳኒ እዩ። ዓስረይቲ ስሕተት ኣብ እንሪኦ ከዓ ተምሪ ልዑል ፋይበር ስለ ዘለዎ ምስ ብዙሕን ዝሑልን ማይ ክውሰድ ከሎ ኣብ ገሊኦም ሰባት ምንፋሕ ከብዲ ዘይምችውነት ይፈጥር። ነቲ ናይ ምሕቓቕ መስርሕ ድማ ከዘንብሎ ይኽእል። ብዙሕ ግዜ ጾም ክንፈትሕ ከለና ወይ ንጎሆ ተምሪ ምስ በላዕና ብኡ ንብኡ ዝሑል ማይ ንሰቲ ንኸውን፣ ግን ኸ ዝሑል ማይ ነቲ ናይ ምሕቓቕ መስርሕ ሕፅሮ ይገብሮ። እቲ ኣብ ተምሪ ዘሎ ፋይበር ብግቡእ ንኸይሓቅቕ ስለ ዝዓግቶ ኣብ ከብድኹም ከቢድ ፀዓት ይፈጥር። ከምኡ እውን ዝሑል ማይ ነቲ ኣብ ተምሪ ዘሎ ተፈጥራዊ ቅብኣት ንኸረግእ ስለ ዝገብሮ ንምሕቓቕ ከቢድ ይኸውን። እቲ ዝበለጸ ብልሓት ተምሪ ምስ ማእኸላይ ሙቐት ዘለዎ ማይ ወይ ድማ ምስ ውዑይ ዝበለ ጸባ ምውሳድ እዩ። እቲ ናይ ምሕቓቕ ስርዓት የቃላጥፎ፣ ነቲ ረብሓ ተምሪ ድማ ብዝቐልጠፈ ናብ ደምኩም የእትዎ። እምበኣር ተምሪ ካብ ሰማይ ዝወረደ መድሓኒት እዩ፣ ግን ኸ ከም ዝኾነ መድሓኒት ብኣግባቡ ክንጥቀመሉ ኣለና። እዞም 10 ስሕተታት ብምርሓቕ ካብ ተምሪ ዝርከብ ሓይሊ፣ ጥዕና ልቢ፣ ወሲባዊ ዓቕምን ዱልዱል ዓጽምን ብምሉእ ክትረኽቡ ትኽእሉ ኢኹም። ካብ ሎሚ ጀሚርኩም ተምሪ ክትበልዑ ከለኹም ፈትሽኩም ሓጺብኩም ምስ ፕሮቲን ኣዋሂድኩም ካብ ዝሑል ማይ ርሒቕኩም ለበጥ ዝበለ ወይ ከዓ ውዑይ ዝበለ ማይ ተጠቒምኩም ብልዕዎ። ግን ቅድሚ ምፍናውና እዞም ሰባት ተጠንቅቑ ክብል ይደሊ። ቅድሚ ተምሪ ምዝውታርኩም ኩሉ ግዜ ክትዝክርዎ ይደሊ። ንሽኮር ሕመም ዘለኩም ሓደ ወይ 2 ፍረ ይኣክል ወትሩ ድማ ምስ ለውዝ ወይ ጸባ ብምግባር ሽኮር ደምኩም ተቆጻጸሩ። ካልኣይ ክብደት ክትቅንሱ ትደልዩ ተምሪ ብካሎሪ ሃብታም ስለ ዝኾነ ካብ 3 ፍረ ኣይትሕለፉ ክብል ይደሊ። እምበኣር ክቡራት ተኸታተልተይ ተምሪ ጸጋ እዩ፣ ግን ኸ ብጥበብ ንጥቀመሉ እሞ ካብዞም 10 ስሕተታት ንስኹም እትገብርዎ ዝነበርኩም ኣየናይ እዩ? ኣብ ኮሜንት ጸሓፉለይ። መምሃሪ ክኾነና ንኽንመያየጠሉ ስለ ንኽእል
ስለዚ እዛ ቪድዮ ንዓኹም ጥራሕ ዘይኮነት ንሙሉእ ስድራ ቤትኩም ትኸውን እያ። ስለዚ ንፈተውትኹምን ስድራ ቤትኩምን ሼር ግበሩሎም። ከምኡ እውን ሰብስክራይብ ብምግባር ናይዚ ዓብዪ ስድራ ቤት ኣካላት ትኾኑ። ኣብ ዝቕፅል ቪድዮ ብኻሊእ ኣዝዩ ኣገዳሲ ርእሰ ጉዳይ ክሳዕ ንራኸብ ሰናይ ቅና